ዓጽምትኩም ናዛረየ ዓጽሚ ተደርቂሙ ክሳብ ሕልፈት ህይወት ዕርድኹም ተቑሙ ብእምነ በረድ ተኺሉ። እቲ ቀንዲ ብኡ ዝረኸብናዮ ዕድል ግን ነዳዲ ወዲእና ስለ ዝነበርና፣ ነዳዲ ዝጸዓነት ሓንቲ ኤነትረ ረኺብና፣ መም100 ፒስቶ ማለት እዩ። እታ ሸርቶ ቤንዚን፣ እቲ ሓደ ኸኣ ትሬመርኪያ ኸኣኒ ናፍታ ነይሩ። ዝያዳ ንብድሕሪኡ ዝኾነ ነገር ንኽንገብር፣ ዝሓሸ ስራሕ ንኽንሰርሕ ዕድላት ተፈጢሩ ማለት እዩ። ካልእ ኣብታ ሙሉጌታ ኣጎስቲኖ ተጻዒንላ ዝነበረት መኪና ኦራል፣ ኣብቲ ባሕሪ ኮይኖም ክትኩሱ እዞም ክልተ ወተሃደራት ከይረኣናዮም ናብታ ኦራል ናቶም መሲሎም ኣብቲ ኦራል ናትና ደይቦም። ሱቓን ፊጅን ተተኺሉሉ እዩ ዘሎ። ውግኡ ዋላ ሓደ ሰብ ከኣ የለን። ንሕና ኸኣ ፋሕፋሕ ኢልና ስለ ዝነበርና እቶም ኩነታት ምስ ተበለ ግን ክንቆጻጸር ንብረትና ክንጥርንፍ ገለ ኢልና ተበልና። ከምዚ ገይረ ውረድ ነታ ጥራሕ እብሎ ኣነ ኸኣ ናትና ኣባላት መሲልኒ እንታይ ኾንኩም ኣታ ውረድ ንቐልጥፍ። ላምፓዲና ከም ዝተወላዕዎ ቀጠልያ ዝተኸድኑ ክልተ ወተሃደራት። ስለዚ ዕዲ ምስ ተታሕዘ እንታይ ይኸውን? ንሕና ጸላኢ ገና ኣይመጸናን። እቲ ሓድሽ ሓይሊ ዝበሃል ክመጽእ እዩ፣ ክጎድል እዩ፣ ካብ ኣስመራ ክጎድል እዩ፣ ካብ ደቀምሓረ ዝበሃል ነበረ ኣይጎደለን። ክቕጸል ኣለዎ ተባሂሉ ብላዕሊ ትእዛዝ መጺኡ። ናበይ? ንኣፈምቦ። ዕዲ ድሕሪ ምቁጽጻርና፣ ጸላኢ ኣቓልቦኡ ተሳሒቡ፣ ኣብ ዕዲ ዝጸንሐ ሓድሽ ሓይሊ እዩ ነይሩ። ዋላ እውን እተን ዝወረዳ ታንክታት ኣብቲ ቀረባ መዓልታት ዝመጻ እየን ነይረን። ቅልጣፈ ናህና ጥራሕ እዩ ቁሩብ ሃስይዎ፣ ዕድል ኣይሃቦን። እቲ ምርጫ ጸላኢ ካልእ ሓይሊ ደሪቡ ንምጥቃዕ መደብ ስለ ዘለዎ፣ ግስጋሴኹም ንምዕንቃጽ እቲ ተኽእሎ እንታይ ክኸውን እዩ ተባሂሉ፣ ምቕጻል ድዩ ወይሲ ምምላስ? ወዲ ኢታይ ከምዚ ዝብል መልእኽታት መጺኡ ስለ ዘሎ፣ በዛ ባሕሪ ትዓጽዉልና እንተኾንኩም፣ ዘሰክፍ ነገር ተደየልዩ፣ ካብዚ ንዓሰብ ኣዝዩ ነዊሕ ገማግም እዩ ዘሎ። ተጠውዩ ዘስግኣና ነገር እንተደየልዩ፣ ብመሬት ክንቅጽል ዝብል እዩ ነይሩ። ብባሕሪ ዋላ ሓንቲ ኣይትሰከፉ፣ ንዓና ረጊጹ ዝሓልፍ የለን። ክንዓጽዎ ኢና፣ ክንዓግቶ ኢና፣ ተጠውዩ ንናይ ወገን ኣሃዱታት ዝሃርም የለን ኢልና። እዚ ተኾይኑ እምበኣር ንኺድ ተባሂሉ፣ በርዓሶሊ ንሓይሊ ባሕሪ ገዲፍናዮ ኣለና እብል ማለት እዩ። ሕጂ ካብ ምሳና መን ንማላእ? ሃንደሳን ናይ ስትሬላ እዞም ጸረ ነፈርቲ እዮም ምሳና ተማሊእናዮም። ዕዲ ሕጂ ክስፈር ስለ ዘይትኽእል ንንጠጣዕ ቀጽሉ ተባሂልና። ዕዲ ሓሊፍካ ኣብ እንጠጣዕ ሕጂ ኣብኣ ቀኒና። ኣብኣ ኸኣ ናይ መሻርፍና ዝነበረት ጃልባ ነፋሪት ተሃርማ። ፋሕፋሕ ሓደ ሰብ ኣብኣ ይውጋእ። እታ ጃልባ ኸኣ ኣብቲ ከውሒ ተላቲማ ፋሕፋሕ ኢላ። ሕጂ ኣብኡ ኣሸጊረናና ነፈርቲ። ድሓር እዚ ጸሊም እንታይ ኢኻ ትብሎ፣ እዚ በርኒሽ ኣምጹልና ኢልና ነተን ጃላቡ ጸሊም በርኒሽ ለኺናየን። እቲ እምኒ ኣብኡ ዘሎ ከምኡ እዩ ዝመስል። ኣብኡ ከሎ ጸግዒ ተብላ ሕጂ እቲ ኣብቲ እምኒ ኣግራብ ዝበሃል የብሉን። ምርጫ ኣይኮነን። ጠጣዕ ሓሊፍካ ኣለዋ ክልተ ደሴታት ኮረሸራ እያ እታ መሕብኢትና ዝነበረት። ኣብታ ጥቕአን ኣብኣ ኸኣ ንውዕል ንቕኒ። እሱ ሕጂ ዓበይቲ ካውሕ ኣለዎ። ኣብኡ ብቲ ካውሕ ኢኻ ጽግዕ ኣቢልካየን ገለመለ ጨርቂ ረሳሕ ገለመለ ናይ ክዳውንትኻ ነቲ ተንጸባርቕ ሽፍን ኣቢልካ ነቲ ሞተር ኢኻ ትውዕል። ሕጂ እቲ ኣጋር ናበይ ደይቡ? ንኣፋምቦ እዩ ደይቡ። ብላዕሊ ንሶም እዘን ናይ በዓል ኣርዓኖ፣ ጎላጉል ኣብኡ ዝነበረ ጸላኢ ንምጥቃዕ ቢልካ ኸኣ ንበዓል ዋዴ ንምግስጋስ መደብ ወጺኡ። ናባና ናይ ሃንደሳን ገለ ናይ ስለያ ኣባላትን መጺኦምና። ኣብ ካብ በርዓሶሊ፣ ኣብ ጥቓ በርዓሶሊ፣ ካብ በርዓሶሊ ናይ 4 ኪሎ ሜተር፣ 5 ኪሎ ሜተር እውን ኣይትኸውን እያ፣ ንእሽቶ ኩጀት ነይራ፣ ኣብኣ ኣውሪድናዮም። ምሸት ቀትሪ ከጽንዑ ውዒሎም፣ ርኢናዮ እቲ ኩነታት። ውሑድ ዓቕሚ እዩ ነይርዎ። ኣብ በርዓሶሊ ካብ ሓደ ሻለቃ ዝበዝሕ ዓቕሚ ኣይነበሮን፣ ዋላ እውን ኣጽዋር ኣይነበሮን። ሓደ ምሸት ኢና ንሕና ኣጥቂዕናዮ። ብድሕሪኡ ሃዲሙ እዩ ከማን፣ መሊቑ እዩ ከይዱ ክበሃል ይከኣል። ንሕና እውን ካብዚ እውን ኣየቋረጽናን። እተን ታንክታት ሓይሊ ባሕርስ ገና ኣብ ስራሕ ኣለዋ። ድሕሪ ሰሙን ናይ ጥዕዮ ንዕድመ እቲ ተበግሶ እውን ንዕዲ እዩ ቀጺሉ። ኣብዚ መገዲ እዚ እውን ንሕና ኢና እቶም፣ እቲ ሓንቲ ኦልረዲ ገዲፍናያ ኣለና፣ እተን ሰለስተ ጉዕዘአን ምስአን እየን ቀጺለን። ናይ ዕዲ እውን ሓጺር ኲናት እዩ ነይሩ። ብገምገም ባሕሪ ተሓቢአን ዝጸንሓ ተረፍ መረፍ፣ ቁሩብ ተኹሲ ነይሩ ናይ ደቀቕቲ። እምበር ታንኪ ብታንኪ እዩ ዳርጋ ተወዲኡ ናይ ዕዲ እውን። ንሕና ኣብኡ ቀጸልናን። ኣብኡ ኢና ንሓለዋ ኣብቲ ዕዲ ኮፍ ኢልና፣ እቶም ታንከኛታት ሓይሊ ባሕሪ ኣብኡ ኢና ኮፍ ኢልና። ምሕራር ኣፋምቦ። ድሕሪ ምሕራር ዕዲ፣ ግስጋሰ ህዝባዊ ሰራዊት ብገማግም ባሕሪ ፊት ንፊት በዚ ናይ ሕጂ ሓድሽ ጽርግያ ናብ ዓሰብ ገጹ እንተዝቕጽል፣ ናብታ ካብ ዕዲ ኣስታት 70 ኪሎ ሜትር፣ ካብ ዓሰብ ድማ ኣስታት 120 ኪሎ ሜትር ርሒቓ ትርከብ በርዓሰለ ምኣተወ። እንተኾነ፣ ኣብ መንጎ ዕድን በርዓሰለን ዝርከብ ሰፊሕ መሬት ብውጽኢት ናይ እሳተ ጎመራ ዝነደደ መሬትን ኣኻውሕን ተረግሪጉ፣ ንኣጋር ይኹን መካናይዝድ ክትሰግር መስመር ስለ ዘይነበሮ ኣዝዩ ኣጸጋሚ እዩ። ብኡ ምኽንያት እውን ጸላኢ ናብ ኣፋምቦ ገጹ እዩ ክሃድም ተራእዩ። ወገን ድሕሪ መጥቃዕቲ ዕዲ ደድሕሪ ጸላኢ ብምስዓብ ንኣፋምቦ እዩ ኣጥቂዑ። እንተኾነ ኣብ ኣፋምቦ ዝነበረ ጸላኢ ከየትከለ ቀልጢፉ ንዓሰብ ገጹ ስለ ዝሃደመ፣ ህዝባዊ ሰራዊት ንኣፋምቦ ብዘይ ውግእ እዩ ተቖጻጺርዋ። ቀጺሉ ዝመጽእ ማለት እዚ መጥቃዕቲ ንኣፈምቦ ንቐጽል ተባሂሉ፣ ኣፈምቦ ንሕና እውን ኣብ ጢዖ ተሪፍና ስለ ዝነበርና፣ እተን ዝተረፋ ታንክታትን ግሳይን ሒዝና ኣብ ግምግም ዝተባህለት ቦታ ተራኺብና። ጸላኢ ምናልባት ንዓና ንምቑጻይ እዚ ደይበሃል ነፈርቲ ደብዳብ ኣካይድልና ኣብኡ። ኣብ ጎልጎል እዩ፣ መሕብኢ የብሉን። ኣብ ሰጣሕ ጎልጎል እዩ ረኺብና። ኣብዚ ነፈርቲ ድለ እቲ ክገብርኦ ድኽእላ ገይረን፣ ግን ኣይተዓወታን፣ ብዙሕ ክሳራታት ኣየስዓበልናን። ንኣፈምቦ ንበገስ ኢልና ብግስ ተበልና ከዓኒ ኣብ ጽርግያት ናይ ኣፈምቦ ፈንጅታት ገይሩሉ ጸኒሑ። ፈንጅታት ስለ ዝገበረ መጀመርታ እታ ናይ በዓል ወዲ መፍርሒ ሒዞማ ዝኸዱ ነበሩ። እታ ፈንጂ ምስ ተሃርመት ካብ ባልዕቡይ እዩ። ካብ ባልዕቡይ ንኣፈምቦ እንተ ደኣ ፈንጅታት ገይሩ ዓጽይወሉ ኮይኑ ክንከይድ ኣይንኽእልን ኢና። መጀመርታ ሃንደሳ ፈቲሾም ከረጋግጽዎ ኣለዎም ኢልና ናብ ባልዕቡይ ትበሃል። እዛ ባልዕቡይ እዚኣ ናይ ተጋድሎ ሓርነት ኤርትራ መዓስከር ዝነበረት እያ። ብርቱዕ ኣግራብ ኣለዋ፣ ብርቱዕ ማይ ከኣ ኣለዋ። ብጣዕሚ ከኣ ንሕና ምስቲ ማለት ዝጓዓዞ ዝነበርና ኩነታት፣ ሰራዊትናስ ዳርጋ መስተርሆ ረኺቡ ኢኻ ትብል። ኩሉ ማዩ ተሓጺቡ፣ ታንክታቱን ኩሉ ጽዋራቱን ዓሺጉ። ጸላኢ ነዛ ቦታ ኣበይ ከም ዝኣተና ኣይፈለጠን። ኩላ ዳህሲስዋ ብነፈርቲ። ዋላ እተን ሄሊኮፕተራት ዳርጋ ከልዓኻ ይደልያ። ኣብዚ ክረኽበና ኣይከኣለን። ሰሙን ጌርና፣ ድሕሪ ሰሙን ሃንደሳ ማለት ስጋብ ኣፈምቦ ሓንቲ ከም ዘይብሉ ጸላኢ ከኣ ገዲፍዎ ከይዱ ኢሎምና። ንሕና ከኣ ተጠሪፍና ንኣፈምቦ መጺና ማለት እዩ። ነቲ ቦታ ኩሉ ፈንጂ ዘሪኡሉ እዩ ከይዱ ማለት እዩ። ብተወሳኺ ከኣኒ ሄሊኮፕተር ከኣ ኣብዚ ደብዳብ መጺአን ከኣኒ ክልተ ውግኣት ከኣ ካብ ሜካናይዝ ይሃርማልና ማለት እዩ። ስለምንታይ? ጎልጎል እዩ፣ ገለ እዩ። እቲ ደብዳባት ከኣ ናይ ሄሊኮፕተር ቀጻሊ ከም ዝነበረ ማለት እዩ። ካብ ዕድና ኣፋሞ ገጽና፣ ኣበልዕቡይ ኣብልና ኣፋሞ ኾነ። ኣነ ዝዝከር ሓደ ካብቶም ዓበይቲ ሰብኡት ኣበልዕቡይ መሓመድ ገብሩ ዝበሃል ሰብኣይ፣ ናይ ዓድ ሓመድ ቀቢላዊ ናቱ፣ ሹም ናቱ፣ ዓብዪ ሰብኣይ እዩ። እና ኣፋሞ ዘሎ እንታይ ሽሙ፣ እዞም ዕጡቓት ንክኸይድ ንክረኽቦም መልእኽቲ ንከበጽሕ ተረዳዲና ምስኡ ክብገስ ከሎ ኣዝክር ይራየኒ ኣሎ እቲ ክሳብ ሽዑ። ሽዑ እናኸደ ከሎ ነፋሪት መጽ ኮለል ኢላ ኣቢላ፣ ግን ይገርመካ እዩ እቲ ሰብ ሓያል ከም ምዃኑ። ወላ ሓንቲ ኣይተመለሰን። ኸይዱ። ኣይሃረመቶን። ናይ ብሓቂ ኸይዱ መልእኽቲ ኣብጽሑ እቶም ኣብኡ ዝነበሩ ኣብ ፖስቶ ገይርዎም ኣይዘበለ ኣይነበረን። ስለዚስ ናይ ብሓቂ ኣነ ኣብቲ ግዜ መሓመድ ገብሩ ዝበሃል ዓቢ ሰብኣይ እዩ። ዳርጋ ብዙሕ ኣይተዋገናን፣ ኣብ እንታይ ሽሙ ኣይተዋገናን። ሃዲሙ ሰራዊት ወዲ መምህር ብእንታይ ሽሙ ኣቢሉልና። እዚ ንዓ ክቐልጥፍ ኢሉስ ክሓሊፉናስ ኣብ ሓደ መስመር ካለናስ ፍንጂ ናይ ቀደም ድዩ ናይ ሽዑ ድዩ ኣይፈለጥናን፣ ግን ሕጂስ ብቲ ደረጃ ነይሩ። ኣለዉ ከማን ካልኦት ደርደር፣ ደርደር ርእሱ ኣሕመድ፣ ደርደር ናይ በልዕቡይ። ሓዉ ዓብደላ ኣሕመድ ምስ ምልክት ካብ በልዕቡይ ኣትሒዙ ክሳብ ዓሰብ ራድዮ ከተኽሉ ምሶም ነይሩ። ወእጋሕሊ፣ እጋሕሊ ስሩ ዓሊ፣ ሓዉ ስሩ ዓሊ፣ ወሑመድ ቤታ፣ እዞም ናይ ብሓቂ ዓቢ ሓገዝ ገይሮምና። ኩሉ ሓበሬታ፣ መንገዲ ዓዶም እዩ፣ ከባቢኦም እዩ፣ እቲ ማእከል ደንካልያስ ኩሉ ግዜ። ካብቶም ሚሊሽያት ሕጂ ምሳና ዘበሉ ሑመድ ጋሕሊ፣ ሸምበል፣ ሑመድ ጠዋሊ በስ፣ ኣብ ኣርዓኑ ድሕሪ እቲ ኩናት ምሳና ተጸንቢሩ፣ ኸላስ ካብኡ ክሳብ ዓሰብ። ስለዚስ ኣነ ናይ ህዝቢ ተራስ ናይ ብሓቂ ዓቢ ነይሩ። ንኣፋምቦ ገጽና ክንከይድ ከለና ከም ዝበልኩኻ፣ በዚ መገዲ እዚ ክንከይድ ዝግበአና ፈንጂ ጌርናሉ ጸኒሐን እታ እዋነን በዚ ንኸይድ። በዚ ኸኣ ናይ ጀብሃ ድዩ ናይ መን ዝነበረ ፈንጂ፣ ኣነ ክህረሞ ዝግበአኒ ነይሩ። ወዲ መምህር ንዓይ ይሓልፉኒ፣ እሶም ይህረሙ። ንዓ ሓሊፍና ሽዑ፣ ወዲ መምህር ሽዑ ቸስ ትህረም። ሕጂ ኣብ ኣፋምቦ ክንኣቱ ከለና፣ ወዲ ኢታይ እንታይ ይብለኒ ንዓይ፣ እቶም ስለያ ሓሊፎም ስለ ዘለዉ ውሽጢ፣ ዝኾነ ሓበሬታ እንተሂቦምኻ ንዓይ ንገረኒ። ኣነ ድሕሪት ምስ ወዲ መምህር ኣለኹ፣ ክንመጽኣኩም ኢና ብል። ሕጂ ኣነ ምስቶም ስለያ እንዳተራኸብና፣ እቶም ስለያ ሕጂ ድምጺ ሰሚዖም። ድምጺ ምስ ሰምዑ፣ ናይ ጸላኢ ኣንፈት ኣሎ ኣብዚ ከባቢ ይብሉ። ኣነ ነቲ ምስ ወዲ ኢታይ ዝነበረ ኦፕሬተር፣ ንወዲ ኢታይ ኣተስኣዮ ይብሎ። ወዲ ኢታይ ይትስእ እሞ ከምዚ ይብሉ ኣለዉ፣ ከምዚ ኣሎ ሓበሬታ ብሎ። እሞ ኣብኡ ጽንሓኒ ይብለኒ፣ ኣብኡ ይጸንሖ። ሕጂ ኣነ ኣብታ ወዲ ኢታይ ዝነበራ ማኪና ይስቀል፣ ወዲ መምህር ከኣ ኣብታ ኣነ ዝነበርኳ ማኪና ይስቀል ማለት እዩ። ፍጹም ወዲ መምህር ማለት እዩ። ሕጂ ታንክታት ብቕድሚት ተገዲመን፣ እቲ ሰራዊት ምስአን፣ እቲ መምርያ ከኣ ብድሕሪት ኣብ ከባቢ 200፣ 300 ሜትሮ እዩ። እተን ታንክታት ምስ ሓለፋ፣ እታ ማኪና ክትሓልፍ ኮላ ፈንጂ ሃሪምዋ። ኣብኣ ዝነበሩ ኦፕሬተራት ብምልኦም ናትና ይስውኡ ማለት እዩ። ናይቲ ግንባር ብምልኡ ይስውኡ። ብዝኾነ ንበጽሕ ኣብቲ ቦታ፣ እቲ ብጀካ ወዲ መምህር ካልእ ዝተረፈ ሰብ ኣይነበረን ማለት እዩ። ሕጂ ዩሱፍ ወዲ መሓመድ ሓንቲ ቦጦሎኒ ናይ ሃንደሳ ምሳያ ነይራ። ሕጂ እውን ዩሱፍ በጺሕና ኣለና፣ ቀሪብና ኣለና ኢልኒ። ቀሪብና ኣለና፣ ረኣየና ኣሎ እቲ ታባ ኢልኒ፣ ኣውርደኒ ኢለ ሽዑ ንውጩ። ሕጂ እቶም ኦፕሬተራት ናይ ውጩ ኣብ ማኪንኡ ነይሮም፣ እቶም ናተይ ኣብ ማኪናይ ነይሮም። ኣነ ናብ ውጩ ምስ መጻእኹ፣ እቶም ኦፕሬተራተይ ናብታ መኪና ናይ ውጩ ሰጊሮም፣ መኪና ቀያይሩ ኣለዉ ማለት እዩ ኢሎም። እቶም ናይ ውጩ ኸኣ ናብታ ናተይ ግዒዞም። እቶም ናብታ ናተይ ዝገዓዙ ኦፕሬተራተይ ባርህ ኣሎ፣ ቤት ጽሕፈት ፕሬዚደንት፣ ኣብርሃም ወዲ ስዩም ዝበሃል ኣሎ። ጀቐ ቅድሜና መኮንን ገብረኣብ ኸይድ ነይሩ፣ ንእሽተይ ማኪና ቶዮታ ሒዙ። ነታ ኣውቲስታ መን እዩ እዚ ኢለዮ። መኮንን ገብረኣብ እዩ ኢለኒ። ቅድሞ ኢለዮ። ንመኮንን ገብረኣብ ሕልፍ ኢልና ቀዲምናዮ እትው ክንብል ተተኩሳ ፋሕፋሕ ቢልሃና ማለት እዩ። ንመኮንን ንጥርጣር ሃሪምዋ ማኪኑ ንዑ ዝተሓስበት ፈንጂ ንሕና ወሲድናያ። እቲ ኣውቲስታ ብኸቢድ ተወጊኡ። ሰለስተ ኦፕሬተራት ናይ ውጩ ምሳይ ነይሮም ተሰዊኦም። ኣነ ከቢድ ማህረምቲ ተሃሪመ። እዚ ሕጂ ነቲ ስራሕ ኣዝዩ በዳሂ ገይርዎ። ምኽንያቱ ናይ ሙሉእ ግንባር መልእኽቲ ክትቅበል፣ ክትፈትሕ፣ ካብ ላዕሊ ዝመጸ መልእኽታት ክትኣሽሙ ክትገብር፣ እቲ ጽዕነት ኣባይን ኣብ ወዲ ምስግናን፣ ወዲ ምስግና ናይ ዓባይ ሬድዮ ነይሩ፣ ኣነ ኸኣ ናይ 77 ኦፕሬተር እየ ነይረ። ስለዚ እቲ ስራሕ ኣዝዩ ከቢድ ኮይኑ ማለት እዩ። ኣብዚ ውግእ እዚ ብዘይካቲ ጸላኢ ንመሰናኽል ገለ ፈንጂታት ናይ ዓበይቲ መካይን ቀቢርዎ ዝኸደ ካልእ ዝጥቀስ ሽግራት ኣይነበረን። ኣብ ኣፋምቦ ዓስኪሩ ዝነበረ ጸላኢ ሓደ ሻለቃ ናይ ብርጌድ 26 ምስ ዓቕሞም ዘይተፈልጠ ዕጡቓት ዓፈር ኮይኑ፣ ህዝባዊ ሰራዊት ገና ናብታ ዓዲ ከይበጽሐ ንብረቱ ኣንዲዱ ስለ ዝሃደመ፣ ኣፋምቦ ብዕለት 14 ወርሒ 3 1991 ሓራ ወጽያ። ስዉእ ሜጀር ጀኔራል ገረዝግሄር ዓንደማርያም እምበኣር ፈንጂ ገረናሉ ክኾና ክእላ እየን። ሰራዊት ይመለስ፣ 15 ኪሎ ሜተር ኣቢሉ ዝኸውን ንድሕሪት ይመለስ። ሃንደሳ ስለያ ኮንኩም ግን ቅድሚት ሕለፉ፣ ረኣይዎ፣ ፈትሽዎ ኢሉና። ምስኦም ኮይንና ፈትሽና ማለት እዩ። ስለዚ እቲአን 15 ኪሎ ሜተር ኣቢሉ ጉምጉም ዝበሃል ሓደ ሩባ ነይሩ፣ ቁሩብ መጽለሊ ገለመለ ዘለዎ፣ ሰራዊት ኣብኡ ጸኒሑ ንግዜኡ። ኣፋምቦ ኣቲና ሕጂ መዐሸጊ ክንደሊ ስለ ዘለና፣ ኣነ ጽብቕቲ መዐሸጊ ረኺበ ይእለ። ፍጹም ወዲ ዒተል ዝበሃል ነይሩ፣ ንሃና ፈንጂ ይጽዒን ዘሎ። ክዕሽግ ከሎ ፈንጂ ይህረም። ፈንጂ ጽዒኑ ከሎ ናህናስ ናይ ጸላእ ፈንጂ ኸኣ ይረኸቦ እሞ ይህረም። ክልተ እግሩ ሕምሸሽ። እዚ ኣባል መጓዓዝያ ማለት እዩ። ንሕና የማናይ ወገን እንዳ ሰለስተ፣ ክልተ ጋንታ ማለት እዩ። ሓንቲ እታ ናይ በዓል ቆርጥምን እዛ ሓንቲ ናህና። በዓል ዕንቅሪቢት ዘለዎ፣ ስዉእ ዕንቅሪቢት ዘለዎ ኸኣ ደድሕርና ገይርና ንባሕሪ ገጽና ኢና እንዳፈተሽና ንኸይድ ነርና። እንዳፈተሽና፣ እንዳሓረድና፣ ተዝረኸብካዮ ኣምሓራይ ትሰዶ ኢኻ እምበር ኣይትማርኾን ኢኻ። እቲ ብረት ጥራሕ ትቕበሎ። ማይ ኣጻምእ ነይሩ። ኣጋጣሚታት ካውሕ ማይ መሊኡ ነይሩ። ማይ ካብኡ እንዳሰተና ኢና ንሕና ኣፋምቦ ኣቲና። ኣብ ኣፋምቦ ኢና ኣቲና። ኣብኡ ኢና ተራኺብና። ምስዞም የማናይ ጽርግያ ዝኸዱ ዝነበሩ ንሕና ኣብኡ ኢና ተራኺብና። ካብኡ ምብጋስ ዝበልዕበይ እዩ። ኣፋምቦ ይጽንሓና። በልዕበይ እውን ንዓና ምስ በለ ሃዲሙ እዩ ኸይዱ። ሓንቲ ግን ንዓና ዘጋጠመትና ኣብኣ ሓንቲ ስራሕ ነታጒ ኣብ ሓንቲ ናይ 100 ሜትሮ ዘይትኣክል ዘይተኣደነ ነታጒ ናይ መካይን ጸኒሑ። ተፍትሽ ገርና ምስ ከድና ሓሙሽተ ምስ ኣውጻእና ኣዕሪፍና። ኣስቤዛ ሒዛልና ትመጽእ ዝነበረት ኦራል ናህና ትህረም። ምስ ተሃርመት ሰለስተ ሰብ ገልጠት ኣብኡ ውግኡና። ሕጂ እንደገና ከይተመሳሕና ተፍትሽ ንጀምር ኢልና። ምስ ጀመርና ክርከብ ኣይክእልን እዩ። ማይ እዩ። ሽዑ ከምዚ እኽሊ ትጉምሮ ከምዚ እንዳገመርና ኢና ረኺብናዮ። ድሕሪኡ ኸኣ ሽዱሽተ ፈንጂ ረኺብና። 11 ኣብዛ ናይ 100 ሜትሮ ገልጠት ዘይትኣክል 11 ፈንጂ። ኣብኣ ወዲ ኢታይ ካብ በልዑበይ መኪና ገሩ በይኑ ይምለስ። ስጋብ ሰዓት 3 ኢና ፈቲሽና ንሕና። ኩሉ ነብስና ጸሎሎ እዩ ዝመስል። እቲ ድንጋጽኡን ገልታት ራእይን ዋይ ደቀይ ኢሉ፣ እዚ ናይ ታኒካ ብሽኮቲ ገልታት ሂብና፣ ኣዕርፉ ገልታት ኢልና፣ ሕጂ ቁሩብ ግን ጸላኢ ናይ ብጢዖ ከይበትኽ፣ ናብኡ ኣንፈትና ክንገብር ኢና ገልታት ኢሉ ከይዱ። ግን ኣፋምቦ ምስ ኣተና፣ እቲ ቦታ ካብ ዘይምፍላጥ፣ እቲ ከባቢ ስትራተጂኡ ኣቀማምጦ ካብ ዘይምፍላጥ፣ ጸላኢ ብዕዲ ገይሩ፣ ብበርዓሰሎ ገይሩ፣ ገምገም ገምገም ባሕሪ ንዕዲ የኳልመና ኣሎ ወይ ከየኳልመና ሓበሬታ ጽንጽንታ ኣለና ድብል ካብ ኣፋምቦ ግምግም ተመሊስና። ኣብ ግምግም ምስ ተመለስና ግን እቲ ወረ ሓሶት ምዃኑ፣ እዚ መገዲ መኪና ኣይኮነን፣ ካብ በርዓሰሎ ንዕዲ ማለት እዩ። መገዲ ሰብ ከማን ከም ዘይብሉ፣ ቮልካኖ ምዃኑ፣ ንስርሒት ምቹእ ከም ዘይኮነ ሓበሬታ ኩሉ ኣረጋጊጾም፣ ግን እንደገና ንኣፋምቦ ተመሊስና ማለት እዩ። ሕጂ ዝከረኒ ሓንቲ ናይ እንዳ 96 በጠሎንን ናህና ጋንታን ኣብ ኣፋምቦ ጸኒሕና። እቲ ኩሉ ሓይሊ ግን ድሕሪት ተመሊሱ ነይሩ። ካብኡ ንሕና ኣብ ተፍትሽ ኢና ኣቲና። ኣፋምቦ ካብ ዓሰብ ብወገን ሰሜናዊ ምዕራብ ኣስታት 200 ኪሎ ሜተር ርሒቓ ትርከብ ዓዲ እያ። ብራኺኣ ካብ ጽፍሒ ባሕሪ 700 ሜትሮ ኮይኑ፣ ብጎቦታት ዓሳ ዓሊ፣ ኣንደድ ዓሊ፣ ዓሳ ኮማ፣ ዓረሊን ዝተኸበበት እያ። ክሊማ ኣየራ ካብ ምሉእ እቲ ዞባ ዝሓሸን፣ እቶም ጎቦታት ድማ ንመጓሰ ምቹኣት። ዳሕራይ ኣብ ካልኣይ ሳልሳይ መዓልቲ ግን ናይ ኣርዓኖን በራሕልን መጥቃዕቲ ተጀሚሩ። ሕጂ ብኡ ሓደ ሓምሻይ ሞተራይዝድ ዝበሃል ካብ ሃረር መጺኡ ዝብልዎ ዝነበሩ ነይሩ። ውግእ ኣርዓኖን በርሓለን። ህዝባዊ ግንባር ኣብ ጢዖን ዕድን ዝነበረ ሰራዊት ጸላኢ ደምሲሱ ኣፋምቦ ምስ ተቖጻጸረ፣ ጸላኢ ግስጋስ ህዝባዊ ሰራዊት ሓርነት ኤርትራ ኣብ ኣፋምቦ እውን ጠጠው ከም ዘይብልን ንዓሰብ ገጹ ንዋዴን በይሉልን ተቖጻጺሩ ንወደብ ዓሰብ መስመር ዓሰብ ኣዲስ ኣበባ ኣብ ሓደጋ ከውድቕ ምዃኑ ስለ ዝተገንዘበ፣ ወገን ካብ ኣፋምቦ ከይነቐለ ከሎ ንምዕጋቱ ብምሕሳብ፣ ድሕሪ ምሕራር ኣፋምቦ ኣብ ውሽጢ ሓደ መዓልቲ ካብ ከባቢ ዓሰብን ካብ ምብራቕ ኢትዮጵያን ኣጋር ሰራዊትን መካናይዝድ ኣሃዱታትን ብምምጻእ ክከላኸል እዩ ወሲኑ። 17 ክፍለ ጦር እውን ዋላ እኳ ኣብዚ ኣርዓኖን በርሓለን እንተዘይተሳተፈ፣ ካብ ኣስመራ ናብ ከባቢ ዓሰብ ብነፋሪት ኣምጺእዎም። ጸላኢ ንግስጋሰ ህዝባዊ ሰራዊት ክዓግተሉ ዝመረጾ ቦታ፣ ካብ ኣፋምቦ ንዓሰብ ገጽካ ኣብ ዝወስድ ናይ ቀደም ሓመድ ጽርግያ ቁሩብ ውጽእ ኢሉ ዝርከብ ኣርዓኖን በርሓለን ዝተባህለ ቦታታት እዩ። ኣብ መንጎ ኣፋምቦን ኣርዓኖን በርሓለን ጎላጉል ማብራ ኣሎ። ማብራ ካብ ኣፋምቦ ምብራቕ፣ ካብ ጎቦ ራምሎ ሰሜን ዝርከብ ብበረኽቲ ጎቦታት ዝተኸበበ ጎላጉል እዩ። ጸላኢ ንኣርዓኖን በርሓለን ከም መከላኸሊ ዝመረጸሉ ምኽንያት ጽብብ ዝበለን ማሕንቆታት ስለ ዘለዎ፣ ወገን ጎላጉል ማብራ ሰጊሩ ክሳውዲ ኣርዓኖን በርሓለን እንተሓሊፉ፣ ኣብ ዋዴን በይሉሉን ንምቁጽጻር ለዘየጸግም ብምባል እዩ ኣብዚ ቦታ እዚ በዲሁ ክገጥምን ክከላኸልን ዝወሰነ። ጸላኢ ኣብ ኣርዓኖን በርሓለን ዘሰለፎ ኣሃዱታት ካብ ሰነድ ጸላኢ ዝተረኸበ ሓበሬታ እኳ እንተዘየለ፣ ብመሰረት ድሕሪ እቲ ውግእ ዝተረጋገጸ፣ ካብ ከባቢ ዓሰብን ከባቢ ደሴን ዝሰሓቦም ናይ ሓሙሻይ ሞተራይዝድ ክፍለ ጦር፣ ክልተ ብርጌዳት 501ን 502ን፣ ከምኡ እውን ናይ ሓሙሻይ ክፍለ ጦር ብርጌድ 26 ትርፍራፍ፣ ሓደ መካናይዝድ ብርጌድ፣ ሓደ ሻለቃ ዝኸውን ናይ ዓፈር ሚሊሻ እዮም ነይሮም። ጠቕላላ ዓቕሚ ሰቦም ካብ 4500 ከም ዘይበዝሕ ይግምገም። ናይ ተኹሲ ዓቕሞም እቲ ኣጋር ልሙድ ኮይኑ፣ እቲ መካናይዝድ ኣሃዱ ግን 24 ታንክታት፣ ሸሞንተ ኣምፊብያን፣ ክልተ ባትሪ ናይ መዳፍዕን ረሻሻትን እዩ። ኣተሓሕዝኡ ብሸነኽ በርሓለ ክልተ ሻለቃ ናይ 501ን ኣብ ማእከልን የማንን ክሕዝ ከሎ፣ ብወገን ኣርዓኖ ድማ 502ን ብርጌድ ብምሉኡን ሓደ ሻለቃ ናይ 501ን፣ ከምኡ እውን ተረፍ መረፍ ብርጌድ 26 ምስ ሓደ ሻለቃ ዝኸውን ምልሻ ዓፈር ነይሮም። ኣብ ናይ ወገን ዓቕሚ ምስ እንርኢ፣ ወገን እውን ካብቲ ቅድሚኡ ንዕድን ኣፋምቦን ከጥቅዕ ከሎ ዝነበሮ ዓቕሚ ወሲኹ እዩ። እተን ንዓድዋ ገብረ ሃይል ክከላኸላ ረዳት ናብ ትግራይ ተላኢኸን ዝነበራ ሰለስተ ቦጦሎንታት፣ እተን ክልተ ፓራ ኮማንዶ ቦጦሎንታት ናይ ክፍለ ሰራዊት 16፣ 52 ስለ ዝተመልሳን፣ ብተወሳኺ ካልኦት ካብ ክፍላተ ሰራዊት ዝተዋጽኣ ኣርባዕተ ኣጋር ቦጦሎንታት ስለ ዝተወሰኻ ዓቕሙ ደልዲሉ እዩ ነይሩ። ብኣጠቓላሊ ኣጋር ሰራዊት፣ ሀ፣ ፓራ ኮማንዶ ቦጦሎንታት ናይ ክፍለ ሰራዊት 16፣ 52፣ 85፣ 96፣ ለ፣ ኣጋር ቦጦሎንታት ናይ ክፍለ ሰራዊት 90፣ 85፣ 61፣ 16 ቦጦሎን ሃንደሳ ውድብ። መካናይዝድ ናይ ተኹሲ ዓቕሚ ወገን፣ 18 ታንኪ፣ 14 ዙ 23 ሚሊ ሜተር፣ ኣርባዕተ ጸረ ታንኪ ማለት ክልተ ሚለን ክልተ ሬድ ኣሮው፣ ኣርባዕተ ናይ 122 ሚሊ ሜተር፣ ሓደ ናይ 130 ሚሊ ሜተር። እቶም ናይ ኣጋር ከቢድ ብረት ዕጥቅታት፣ 2.4፣ 10 ሞርታራት። እዘን ካብ ዝተፈላለያ ኣሃዱታት ተጠራቒመን ኣብ ደንከል ዝወፈራ ቦጦሎንታት ወገን፣ ኣብ መንጎአን ዓቕሚ ሰበን ይኹን ፈኮስቲ ኣጽዋራተን ተዛማዲ እዩ ነይሩ። ቁሩብ እተን ኣብ ከባቢ ራማ ትግራይ ተሳቲፈን ዝመጻ ኣሃዱታት ኣብ ሰብኣዊ ዓቕመን ተጓዲለን ነይረን። ሓፈሻዊ ገምጋም ዓቕመን ካብ 200 ክሳብ 250 ነይሩ። ተተኳሲ ዓቕመን ካብቲ ናይ ጢዖ ዝፍለ ኣይነበሮን። ኩሉ እቲ ዝተወሰኸ ኣሃዱታት ኣብ ኣፋምቦ ምስ ተኣኻኸበ፣ እተን ሸሞንተ ቦጦሎንታት ብደረጃ ብርጌዳት ተወዲበን ከክልተ ቦጦሎኒ ዝሓዘ ኣርባዕተ ብርጌዳት ከም ዘቖማ ተገይሩ። ወገን ሓፈሻዊ ምውድዳባት ኣብ ኣፋምቦ እውን ኣካይዱ። ኣብ መወዳእታ ነቶም ኣብ ስርሒት ደንካልያ ተሳተፉ ኣሃዱታት በዓል ወዲ መምህር ኣብ ኣፋምቦ ኢና ረኪብናዮም። ኣብ ኣፋምቦ ሓደ ሽዱሽተ ሸውዓተ መዓልቲ ድሕሪ ምዕራፍን ምስቲ ቦታታት ድሕሪ ምልላይን መጽናዕቲ ድሕሪ ምግባርን፣ እተን ኣነ ሒዘየን ዝኸድኩ ሰለስተ ቦጦሎኒ፣ ሓንቲ ቦጦሎኒ ቋንቁ ከም ዝህቦ ብምግባር፣ ቋንቁ ክልተ ቦጦሎኒ ከም ዘመሓድር፣ ኣነ እውን ክልተ ቦጦሎኒ ከም ዘመሓድር ጌርና ኢና ተኸፋፊልና። ኣፋምቦ ምስ ኣተና፣ ውጭ ተቐቢልና እምበኣር፣ እዚ በርዓኖን ነብሮን ዝበሃል ቦታ ኣዝዩ ስትራቴጂካዊ ዝኾነ ቦታ እዩ። ጸላኢ ኣብኡ ሒዙ ስለ ዘሎ፣ ነዚ ጸላኢ እዚ ኸኣ ግድነት ክንዕንዎ ስለ ዘለና ተባሂሉ መደብ ወጺኡ፣ መጽናዕቲ ኣጽንዑ ተባሂልና፣ ግንባርና ንሕና ኣጽኒዕና፣ ንሕና ኣብቲ ጸጋማይ ግንባር ኢና ተመዲብና። ኣብዛ እዋን እዚኣ ሓንቲ ቦጦሎኒ በዓል ወዲ ተስፋይ ዝሓዝዋ ትድረበና እያ ማለት እዩ። ክልተ ቦጦሎኒ ይሕዝ ማለት እዩ። ናይ ወገን ሰራዊት ኣብ ኣፋምቦ ዘድሊ ምቅርራብ ምስ ገበረ፣ መጥቃዕቱ ዕለት 29 ወርሒ 3 1991 ሰዓት 5:30 ወጋሕታ ክጅምር ተመዲቡ። ናይ 0 ሰዓት 5:30 ክኸውን ዝተመርጸሉ ምኽንያት፣ ኣጋር ሰራዊት ካብ መበገሲ ቦትኡ ሰዓት 1 ባዶ ባዶ ለይቲ ነቒሉ፣ ጸላም ዛሕልን ጉልባብ ተጠቒሙ ክሳብ ኣብ መስመር ተኹሲ ዝበጽሕ ንሃንደበትነት ንምሕጋዝን፣ መካናይዝድ እውን ሰዓት 3 ባዶ ባዶ ለይቲ ተበጊሱ ከርክብ እዩ ተወጢኑ። ክልቲኡ ናይ ኣጋር ይኹን ታንክታት ጉዕዞ እውን ልክዕ በቲ ዝተመደቦ ተንቀሳቒሱን ተኹሲ ጀሚሩን። እንተኾነ ድምጺ ታንክታት ብኣጋ ስለ ዝተሰምዐ ሙሉእ ሃንደበትነት ነይርዎ ክበሃል ኣይከኣልን። ወገን ቅድሚ እቲ ውግእ ምጅማሩ ብዛዕባ ሓፈሻዊ ኣተሓዛ ጸላኢ፣ ኣጽዋራቱን መተኣታተዊ ዝኸውን ቦታታትን ንምጽናዕ ክልተ ግዜ ናይ ስለያ ጉጅለታትን ናይ ሓለፍቲ ኮለላን እንተካየደ ሙሉእ ኣይነበረን። እንተኾነ ካብቶም ቅድሚኡ ዘካየዶም ውግኣት ኣብ ኣፋምቦ ዝሓሸ ግዜን ዕድልን ስለ ዝነበሮ ክሰርሖ ዝኽእል መባእታዊ መጽናዕቲ ሒዙ እዩ ኣትዩ። ከምኡ ኢልና ከዓ ኣፈንቦ ምስ ኣተና ከዓ ሓደ ሻምበል እዩ ጸኒሑ ኣፈንቦ። ኣብ ኣፈንቦ እቲ ሻምበል እውን ባዕሉ እዩ ከይዱ ንኣርዓኖ። ኣብኡ ተን ኣሃታት ዝመጻ መጺኤናና። ሕጂ ኣብዚ ዓቕሚ እዚ ቀሊል ኣይነበረን። ከም ዓቕሚ እዚ ሓምሻይ ሜካ፣ ንባዕሉ ክልተ ብርጌድ ዝሓዘ፣ 24 ታንክታት፣ ከምኡውን ሰለስተ ባትሪ ናይ መዳፍዕ ረሽራሻት ዝሓዘ ኣብኡ ነይሩ። ንባዕሉ ናይ ሓምሻይ ኣጋር ክፍለ ጦር እውን ሙሉእ ብርጌድ ነይሩ። ወገን ብመሰረት ዝነበሮ ገምጋማዊ መጽናዕቲ፣ ነቲ ኣብ ኣርዓኖን በርሓለን ተሰሊፉ ዝነበረ ሰራዊት ጸላኢ መቓቒሉ ክድምስሶ ስለ ዝመረጸ፣ ብኸምዚ ዝስዕብ ዓቕሙ ናብ ክልተ ከፊልዎ ኣትዩ። ብወገን በርሓለ ዝተሰለፈ ዓቕሚ ኣርባዕተ ቦጦሎኒ፣ ማለት ሓደ ቦጦሎኒ ከም ሪዘርቭ ኣትዩ። ትሽዓተ ታንክታት፣ ኣርባዕተ ዙ 23 ሚሊ ሜተር፣ ሓደ ጸረ ታንክ። ብወገን ኣርዓኖን ዝተሰለፈ ዓቕሚ ሓሙሽተ ቦጦሎኒታት ኣጋር፣ ትሽዓተ ታንክታት፣ ሸሞንተ ረሻሻት፣ ሰለስተ ጸረ ታንክ። ብመሰረት ኣብ ላዕሊ ዝተጠቕሰ ኣሰላልፋ፣ ኣብ ክልቲኡ ቦታታት ሰዓት 5:30 መጥቃዕቲ ተጀሚሩ። ወገን ነቲ ኣብ በርሓለ ዝነበረ ዓቕሚ ጸላኢ ብንግሁ ነቲ ናይ ቅድሚ ድፋዕ ሓለዋ ጉጅለታት ብምጽራግ፣ ነቲ ቀዳማይ መከላኸሊ መስመር ብምብትታን፣ ነቲ ጸላኢ ክሃድመሉ ዝኽእል ዝነበረ መንገድታት ብኣቋራጭ ኣካሊሙ ብምዕጻው ክድምስሶን ክማርኾን ስለ ዝኸኣለ፣ ናይ በርሓለ ዕማም ሰዓት 9:00 ብንግሁ ተዛዚሙ። ብዕለት 25 ተመሊስና ኣፋምቦ ኣቲና። ኣፋምቦ ኣቲና፣ ኣፋምቦ ምስ ኣተና ንኣርዓኖ በርሓለ እዩ እቲ መጥቃዕቲ ተቢሉ። ዕለት 29 መጥቃዕቲ ተወሲዱ። ዕለት 20 ክውሰድ ከሎ፣ እታ ብርጌድና፣ እታ ቦጦሎና ከም ኣካል ናይቲ ብርጌድ ብጸጋመይ ጀማል ነይሩ። ንሕና ዝተሓበረና ኸኣ ኣብ መንጎ እቲ የማናይ ኣርዓኖ ዝነበረን ኣብ መንጎ እቲ ጸጋማይ ዝነበረ ምትእስሳር ኣብ መንጎ ቆሪጽና ክንኣቱ እዩ እቲ መደብ ተሓቢሩ። ንሕና ቦጦሎና ቆሪጽና ኣቲና። ጸላኢ ብዙሕ ዘጋጠመና ተኣኻትብሎ ኣይነበረን፣ ደሓን እዩ ነይሩ። ከፊልናዮ። ንየማን ኣቢሉ፣ እዚ ጸጋም በዓል ጀማል ስለ ዝሓለዎ፣ ንየማን ስለ ዘቆረጽናዮ፣ ካብኡ ምስቲ ናይ ኣርዓኖ ተሰሊፉ ዝነበረ ኣሃዱ ናብኡ ተጸጊዕና። ወዲ መምህር ጸኒሑና ብኡ ተቐቢሉና። ኣብኡ ከለና ነቲ ምዕባለታት ኩሉ በዚ ተኣትዉ ተባሂሉና ኣቲና። ስራሕ ዳርጋ ሙሉእ መዓልቲ ውዒሉ ኣብ ከባቢ ሰዓት 5 ገለ ኮይኑ ተዛዚሙ ተወዲኡ። ስለዚ ዕለት 29 ወርሒ 3 ኣብ ኣርዓኖ በርዓኖ ዝበሃል ቦታታት ኣብዚ ከባቢ ዓሪዱ ዝነበረ ጸላኢ መጥቃዕቲ ወሲድና። ጸላኢ ክሳብ፣ ማለት ናይ ድሕሪ ቀትሪ ኣትኪሉ ስለ ዝመከተ፣ ብኣጠቓላሊ ኣብ ከባቢ ሰዓት 3 ኣቢልና ኢና ንጸላኢ ደምሲስና፣ ንከባቢ ዋደ ገጹ ከም ዝኸይድ ጌርናዮ። ከቢድ እዩ ነይሩ እቲ ኲናት፣ ምኽንያቱ ቅርጺ ናይ ስትራቴጂካዊ ቦታታት መገዲ ዓሰብ ክትሪኦ ከለኻ ከምዚ ፈሊጥካ ኣብ መንጎ፣ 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 መንጎ ንዕርዲ ኢልካ ዘዳለኻዮ ዝመስል ተረትር ኣለዎ። ከቢድ ተረትራት ኣለዎ። ኩሉ ግዜ ክትከዶ ከለኻሲ ጎልጎል ክትከይድ ትውዕል እሞኒ፣ ኣብ መወዳእታ ግዜ ሓሰብካዮ ተኣሳሰረ ሰንሰለት ብዙሕ በሪኽ ዘይኮነ፣ ብጀካ እዚ ናይ ነብሮ እዩ በሪኽ ጎቦ እምበር፣ እቲ ካልእ ከምኡ ዓይነት ኮጀጅ ዝነበሮ ግን ኣዝዩ ስትራቴጂካዊ ቦታ እዩ። ክትሪኦ ከለኻ ሲ ክትኣትዎ ዘጸግመካ እዩ። ዝኾነ እዚ ናይ በርዓሎ ጸጋማይ ክንፊ ኣዝዩ ጎልጎል ዝነበረ እዩ ነይሩ። እተን ንሳተን ሒዘን ዝነበረ ከዓ ኮጀጅት እዩ ነይሩ። እታ ኣሃዱና ናብኣ ዝኣተወት ቁሩብ ጎልጎል ብምንባሩ ግድነት ከዓ እቲ ስርሒት ክፍጸም ስለ ዘለዎ ብጸቕጢ ነቲ ቦታ ተቖጻጺርና። ኣብዚ እታ ኣሃዱ ብርክት ዝበለ ክሳራ ኣጋጢምዋ። ልዕሊ ኩሉ ልዕሉ ከዓኒ ናይ ኣርባዕተ ሓይሊ መስዋእትን መራሕቲ ሓይልታት ማለት እዩ መስዋእትን መጉዳእትን ስለ ዘጋጠሞ ቁሩብ ኣብቲ ናይ መሪሕነት ሃጓፍ ፈጢርላ እታ ኣሃዱ። ዝኾነ ይኹን ግን እቲ ዕላማኣ ወቒዓ እታ ሽቶ ተታሒዛ። እዚ በርዓኖ ዝበሃል ወይ ከዓ ክሳድ በርዓኖ ወይ ከዓ ክሳድ ናይ ነብሮ ዝበሃል ሙሉእ ሙሉእ ተቖጻጺርናያ። ጸላኢ ንዋደ እዩ ሃዲሙ። ካብዚ ዳሕራይ ኣነ ኣብ ክሳድ ናይ ነብሮ ተሪፈ፣ ካልእ ኣሃዱታት ግን ብምልአን ንዋደ ገስጊሰን። ነቲ ኣብ ኣርዓኖ ዝነበረ ዓቕሚ ጸላኢ ንምድምሳስ፣ ኣንፈት መጥቃዕቲ ወገን መጀመርያ ካብ ምዕራብ ናብ ምብራቕ ድሕሪ ምቕናዕ፣ እቲ ብጸጋም ሸነኽ ዝነበረ ዓቕሚ ወገን ንየማን እንዳጸፍዐ፣ እቲ ቀንዲ ኣንፈት መጥቃዕቲ ካብ ሰሜናዊ ምዕራብ ናብ ደቡባዊ ምብራቕ ብምቕያር ከም ዝካየድ ተገይሩ። ይኹን እምበር፣ ጸላኢ ኣተሓሕዝኡን ኣሰላልፋ ኣጽዋሩን ካብቲ ወገን ኣቐዲሙ ሒዝዎ ዝጸንሐ ገምጋማዊ መጽናዕቲ ዝተፈልየ ስለ ዝጸንሐ፣ ከቢድ ምትልላኽ ዘለዎ ውግእ ተኻይዱ። ጸላኢ ካብቲ ሒዝዎ ኣሎ ተባሂሉ ዝነበረ መዛግብ ንቕድሚት ሓሊፉ፣ ድፋዓቱ ብዝተዃዕተ ካናለታት ኣተኣሳሲርዎ ኣብ ርእሲ ምጽንሑ፣ ብዙሓት ታንክታት ኣየቐመጠሉን ተባሂሉ ስለ ዝተሓበረ፣ ጎላጉል ማብራ እውን ዓሪዱሉ ጸኒሑ። ብተወሳኺ፣ እቲ ቦታ ክልታዊ መጸግዒ ዘይብሉ ቀላጥን ሰጥ ዝበለ ሜዳን ኣብ ርእሲ ምዃኑ፣ የማነ ጸጋም ናይዘን ክልተ ቦታታት ድማ ዓበይቲ ጎቦታት ዘለዎ፣ ካብ ንዘጥቅዕ ንዝከላኸል ዝምችእ፣ ጸላኢ እውን ነቲ ጎላጉል ብዝተዃዕተ ጎዳጉዲ ብምትእስሳር ኣጽዒቑ ዓሪዱሉ ነይሩ። ንኣተሓዙ ምሕያል እውን ውሑድ ጸረ ታንክ ፈንጂ ተኺሉሉ ነይሩ። ጸላኢ ኣብ ጎላጉል ማብራ 21 ታንክታት፣ ሸሞንተ ኣምፊብያን ኣሰሊፉ ድፋዓት ንምዕቃብ ኣትሪሩ ክዋጋእ ፈቲኑ። ካብ ቀዳማይ መከላኸል መስመር ምስ ተደፍአ እውን ነታ ማይ ዘላታ ቦታ ንምዕቃብ ኣትሪሩ ተዋጊኡ። እንተኾነ፣ ታንከኛታት ወገን ብማእከል ኣትዮም ንታንክታት ጸላኢ ብድሕሪት ምስ ተወተፍወን፣ እቲ የማነ ጸጋም ዝነበረ ኣጋር ሰራዊት ጸላኢ እውን ናይ ወገን ሰራዊት ብጉልባብ ረሻሻት ተጠቒሙ ምስ ሃጀሞ ክበታተን ክድምሰስን ተኻኢሉ። ክሳዕ ኣብዚ ናይ ዕዲ ውግእ ዕብለላ ናህና ነይሩ፣ ናይ ኣጽዋር ብፍላይ። ካብዛ ውግእ እዚኣ ግን ትቕየር ኣላ። እታ ጸላኢ እውን ብኣጽዋሩስ ክዳረገናን ክዕብልለናን ጀሚሩ ማለት እዩ። 36 ታንክታት ነይረንኦ። እቲ ሞተራይዝ፣ ኣምፊብያን፣ ቢቲኣር ገለ መለ እየን ዝበዝሓ። ኣርዓኖን በርሃንን ሎሚ መዓልቲ እቲ ውግእ ውዒልና ካብ ንግሆ ሰዓት 5፣ ሰዓት 5 ናይ ምሸት ተወዲኡ። ጸላኢ ኩሉ ካብ ሞትን ክሳይን ዘምለጠ ምምራኽን ንዋደ ገጹ ሃቲፍልና። ታንክታት ወሲኹ እዩ። ሓደ ክሳብ 30፣ 35 ዝኾና ታንክታት ኣዳልዩ። ቢኤምፒ ትበሃል ኣለዋ ረሻሽ። እሰን ብሙሉአን ተዳልየን። ንሕና ዘለና ታንክታት ተን ናይ ቅድምናን ናብ ጢዖ ዝረኸብናየን ናብ ዕዲ ዝረኸብናየን ከዓ ደሪብና ኣለና። መዳፍዕና ከዓ ሕጂ ክዳሎ ክእል እዩ። ከምዚ ረሻሽ ኣሎ። ስለዚ እዚ፣ እቲ ሓበሬታ ግን እቲ ሓድሽ ኣትዩ ዘሎ ኩሉ እንኮላይ ናይ ዓፋር ምልሻ ኣብኡ ኣብቲ ጎቦታት ዓሪዱ ምስኡ። ኣርዓኖ በርዓኖ እንድሕሪ ተታሒዛ ካልእ ትኽልክለና ነገር የለን። እዚ ዘይበሃል ብርቱዕ ውግእ ኢሉ። ኣጋር ሰራዊት ኢድ ብኢድ፣ መካናይዝ ኢድ ብኢድ፣ ኩሉ ናይ ህይወትን ሞትን ሕቶ ኮይኑ። ኣብዚኣ ኣብታ ህጁም መወዳእታ ኣነ ይውጋእ። ርእሰይ ተወቂዐ። በቃ ሓያል ደማዊ ዝኾነ ውግእ ግበር። ኣብዚ ታንኪ ብታንኪ ካባና ዘይፍለዩ እዩ። እቶም ኮማንዶ ከዓ ኣርቢጂ ከዓ መሊኾም እዮም። በቲ ኣርቢጂ ገይሮም የቃጽሉ። ጸረ ታንኪ ናህና ኣለዉ። ጸረ ታንኪ ገይሮም ከዓኒ ነተን ታንክታት የቃጽልወን። ኣብዚ ሙሉ መዓንቲ ውግእ ክግበር ይውዕል። ስለዚ ብወገንና ክልተ ስዋኣት፣ ኣርባዕተ ውጉኣት፣ ሓንቲ ታንኪ ድማ ተሃሪማ። ከምዚ ምቅጻል ዘይኮነሲ ተሃሪማ፣ ግን ኣብ ቀጻሊ ውግእ ተዓርያ ምስትኽኻል ተገይርላ ትቕጽል ማለት እዩ። ጸላኢ ኣብዚ እዋን እዚ ጥራይ 12 ታንክታትን ክልተ ኣምፊብያንን ብርክት ዝበላ መካይንን ብታንክታት ኣርቢጅን ጸረ ታንክ ሚሳይለትን ወገን ክቃጸልኦ ከለዋ፣ መዳፍዓት ናይ ወገን እውን ኣብ መምርያ ጸላእን ነቲ ዝሃድም ዝነበረ ሰራዊትን ብጻዕቂ ደብዳባት ብምክያድ ጸላኢ ከም ዘይውደብን ሕንፍሽፍሽ ከም ዝኣትዎን ይገብር ነይሩ። በዚ ድማ ጸላኢ ሙሉእ ብሙሉእ ተደምሲሱ፣ ዝተረፈ ሰራዊቱ ክልተ ታንክታት ኣብ መንገዲ ገዲፉ ዘርጠብጠብ እናበለ ንዋዴ ክሃድም እንከሎ፣ ምስኡ ብዘይካ መዳፍዓት ካልእ ኣየውፅአን። ብኣጠቓላሊ ውግእ ኣርዓኖን በርሓለን ጸላኢ ዝበዝሐ ዓቕሚ ናይ ሰራዊትን መካናይዝድን ኣሰሊፉ ኣብ ክከላኸለሉ ዝኽእል ምቹእ ቅርጺ መሬት ዓሪዱ ብምጽናሕ ዝተኻየደ ግጥም ብምዃኑ፣ እቲ ኲናት ካብቶም ቅድሚኡ ኣብ ጢዖን ዕድን ዝተኻየደ ውግኣት እቲ ዝዓበየን ዝሰፍሐን እዩ ነይሩ። ወገን ኣብዚ ውግእ እዚ ብዓወት ክወጽእ ምኽኣሉ፣ ቀጺሎም ንዝተኻየዱ ውግኣት ዋዴን በይሉልን ዓቢ ኣስተዋጽኦ ነይርዎ። እታ ውግእ ብጽቡቕ ተዛዚማ። ተዓዊትና፣ ታንክታት ማሪኽና፣ ዋላ ኣብኡ ዝነበረ ዓቕሚ ናይ ጸላኢ ፋሕፋሕ ኣቢልናዮ። እቲ ውግእ ናይ ደንከል ብኩሉ መገዲ ክንሪኦ ከቢድ እዩ። ግን እንታይ ነይሩ? ብልሕን ተዓጻጻፍነት ናይቲ ላዕለዋይ መሪሕነትን ናይቲ ውድብን ኣብ ታሕቲ ድማ ትብዓትን ቆራጽነት ናይቲ ኣብቲ መደብ ተሳተፍ ዝነበረ ሰብ ነይሩ። እዚ ክልቲኡ ተዋሂዱ ነቲ ስርሒት ናይ ደንከል ኣብ ዓወት ኣብጺሕዎ።